ሰላም ክቡራን ክቡራትን ተኸታተልቲ ቪቪድ ሾው፣ ከመይ ቀኒኹም? ሰላም ክትህልዉ እናተመነኹ ምሳኹም ዘለኹ ሰመረ። ናይ ሎሚ ሒዘልኩም መፂአ ዘለኹ ቪድዮ ኸዓ ሻሙናይ መዓልቲ ቪድዮ ኤዲቲንግ ኣብ ፕሪመር ፕሮ ይኸውን። ናብኡ ከብለኩም እየ፣ ክሳብ መወዳእታ ምሳይ ጽንሑ። ሰላም፣ እንኳዕ ደሓን መጻኹም ናብ ሻሙናይ መዓልቲ ቪድዮ ኤዲቲንግ። ሎማዓንቲ ኸዓ ናይ ሻሙናይ መዓልቲ ቪድዮ ኤዲቲንግ ክንመሃር ኢና። መጀመርያ እዛ ፕሮጀክት ዳብል ክሊክ ገይረ ከፍታ እየ፣ ጀሚርናያ ዝነበርና ቅድሚ ሕጂ ማለት እዩ። ከምዚ ገይራ ክትክፈተለይ ክጅምር እያ። ኦኬ፣ ከምዚ ገይራ ትኽፈተልና። እዚ ኣብቲ ዝሓለፈ ክላሳት ከፊትናዮ ዝነበርና ፕሮጀክት እዩ። ሎማዓንቲ ኸዓ ቀጺልና ካብዚ ንርኢ ኢና ማለት እዩ። ሎማዓንቲ ቀዳማይ ንሪኦ ብዛዕባ ሳውንድ ወይ ከዓ ድምፂ ማለት እዩ። ኣብ ቪድዮ ድምፂ ኣዝዩ ኣገዳሲ ስለ ዝኾነ ሎማዓንቲ ንሪኦ ኸዓ ድምፂ ናይ ቪድዮና ወይ ከዓ ሙዚቃ ክኸውን ይኽእል እዩ። ከመይ ጌርና ንውስኸሉን ነጉድለሉን፣ ከምኡ እውን ብፍላይ ቮይስ ተመለቲ ኮይንኻ ከመይ ጌርና እቲ ናቱ ድምፂ ኢንሃንስ ንገብሮ ወይ ከዓ ነመሓይሾ፣ ሃይ ኳሊቲ ንገብሮ ክንርኢ ኢና። ስለዚ ኣነ ሕጂ ሓንቲ ቪድዮ ከምፅእ እየ። እዛ ቪድዮ እዚኣ ከምፅአ ስሒበ ኣብዚ ሶርስ ከእትዋ እየ። ምኽንያቱ ከይትነውሓኒ ሓፂር ምእታን ከእቱ ኣብ ሶርስ ከእትዋ ማለት እዩ። ኦኬ፣ ሕጂ ኣነ ካብ መጀመርያ ንእሽተይ ከእቱ እየ። ድምፂ ጥራይ ከእቱ እየ። ስለዚ እዚ ድምፂ ጥራይ ኣብ ኣውዲዮ ድራግ ገይረ የምፅኦ ማለት እዩ። ኣብ ታሕቲ ኣብ ትሪእዎ ዘለኹም ፍንው የብሎ። ኦኬ፣ ከም ትሪእዎ ሕጂ እቲ ድምፂ ጥራይ ወይ ከዓ እቲ ቮይስ ጥራይ ኣትዩለይ ኣሎ። ሓንቲ ከርእየኩም ደልየ ዘለኹ ኣጋጣሚ ሓደ ደዊለይ ፀኒሑ፣ እንታይ ኮይኑ እቲ ኣውዲዮ ካብዚ ማለት ካብ ሶርስ ስሒቡ ኣብዚ ታይምላይን ከእትዎ ከሎ ምእታዊ ኣብዮ ማለት እዩ። ስለዚ ኣብኡ ከለኹ ክነግረኩም ስለ ዘለኹ እየ። ከመይ ከይናቶ፣ ንኣብነት ሕጂ እታ ኣውዲዮ መሊሳ ከምፅአ ረእይዋ፣ ኣብዚ ምእታዊ ተኣብላ ማለት እዩ። ዋላ ሓንቲ ዋላ ኣብዚ ፍንው ተበልኮ ተኣትዩ የላን። ከምዚኣ እንድሕር ኮይናትኩም እዚኣ V1 ትብል ዘላ ረእይዋ፣ ኣክቲቭ ኣይገበርኩማን። ስለዚ እዚኣ V1 ትብል ዘላ ኣክቲቭ ትገብርዋ ሰማያዊ ትቕየር። V1 ናይ ቪድዮ እዩ፣ A1 ከዓ ናይ ኣውዲዮ እዩ ማለት እዩ። እዚአን ክልቲአን ኣክቲቭ ክኾና ኣለወን ማለት እዩ፣ ሰማያዊ ክኾና ኣለወን። ስለዚ ክልቲአን ሰማያዊ እንድሕር ኮይነን እዚአን ቪድዮን ኣውዲዮን ናብዚ ክነእቱ ንኽእል ማለት እዩ። ብሓሳብ ክነእትዎ ንኽእል፣ በበይኑ ክነእትዎ ንኽእል ማለት እዩ። ስለዚ ኩሉ ግዜ እዚአን ኣክቲቭ ክገብረና ኣለኒ ማለት እዩ። ኦኬ፣ ቀፂልና ሕጂ ናብቲ ቀንዲ ትምህርትና ንኸይድ። ኣብዚ ድምፂ ኣትየ ኣለኹ። ስለዚ ቀዳማይ ንሪኦ ድምፂ፣ ሙዚቃ ክኸውን ይኽእል፣ ቮይስ ክኸውን ይኽእል። ከመይ ጌርና ድምፂ ንውስኸሉን ነጉድለሉን ኢና ክንርኢ። ኣብዚ ዝተፈላለየ ኣገባብ ኣሎ። ሕጂ ገለ ካብኣተን ተን ቀንዲ ከርእየኩም እየ ማለት እዩ። መጀመርያ ንሪኦ ሕጂ ነዚ ብምሉኡ ከመይ ጌርና ንውስኸሉ ኢና ክንርኢ። ትሪእዋ ኣለኹም እዛ ላይን እዚኣ፣ እዚኣ ንላዕሊ እንድሕር ጌርናዮ እቲ ድምፂ ናቱ ይውስኽ ኣሎ ማለት እዩ። ካብቲ ኦሪጂናል ዘእተናዮ ንላዕሊ ይውስኽ ኣሎ ማለት እዩ። እንደገና እዛ ላይን እዚኣ ንታሕቲ እንድሕር ኣውሪድናዮ ከዓ እንታይ ይኸውን ኣሎ? እቲ ናቱ ድምፂ ንታሕቲ ይጎድል ኣሎ ማለት እዩ። ኣብዚ እውን ንሪኦ ኣለና፣ ርእይዎ ይጎድል ኣሎ። -50፣ -70፣ -90 እንዳበለ ይጎድል ኣሎ ማለት እዩ። ከምዚ ጌርና ብሓፂር ክንውስኸሉን ክነጉድለሉን ንኽእል ኢና ማለት እዩ። ምናልባት እዛ ላይን እዚኣ ተዘይ መፂኣትኩም ወይ ከዓ ኣብዚ ተዘየላ፣ እንታይ ንገብር? ኣብዛ ትሪእዋ ኣለኹም ናይ ሴቲንግ ምልክት ኣብዚኣ፣ ኣብዛ ታይምላይን ሌፍት ክሊክ ንገብር ኣብ ማውዝ ማለት እዩ። ብድሕሪኡ እዛ ሾው ኣውዲዮ ኬይ ፍሬምስ ትብል ዘላ ኩሉ ንገብራ። ሕጂ ናተይ ሴሌክት ኮይና ኣላ። ኣንሴሌክት ገይረያ፣ ርእይዋ እታ ላይን ክትጠፍእ እያ። ኣብዚ ትጠፍእ ማለት ርእይዋ እታ ላይን የላን። ስለዚ ከምዚ እንድሕር ኮይኑ ሾው ኣውዲዮ ኬይ ፍሬምስ ትብል ዘላ ሴሌክት ንገብራ፣ ክሊክ ንገብር ሓንቲ ግዜ ሴሌክት ትኸውን፣ እዚኣ ኸዓ ትመፀና ማለት እዩ። ኦኬ፣ ካልኣይ ኣገባብ ከዓ ኣብዚ ደሊናዮ ዘለና ክንውስኸሉ ወይ ክነጉድለሉ እንታይ ንገብር? ኣብኡ ኣቲና ራይት ክሊክ ንገብር፣ ሴሌክት ንገብሮ ቅድም ንዕኡ። ራይት ክሊክ ጌርና ኣብዚ ትሪእዎ ኣለኹም ኣውድዮ ጌን ትብል ኣላ። ሓንቲ ግዜ ክሊክ ንገብር። ብድሕሪ ከምዚ ይመፀልና። እዛ ትሪእዋ ዘለኹም ኣጃስት ጌን ባይ ትብል ኣላ። ኩሉ ግዜ ሰሌክት ክትከውን ኣለዋ። እዚኣ ሰሌክት ከም ዝኾነ ሹር ንኹን። ድሕሪኡ ኣብዚ ንውስኸሉ ማለት ንኣብነት 5 እንድሕር ገይረ ኣብዚ 5 እንድሕር ፅሒፈ ብ5 ይውስኽ ኣሎ ማለት እዩ። ንኣብነት ኦኬ ተለ ኣብዚ እውን ክሪኦ ንኽእል ኢና። ትሪእዎ ኣለኹም ኣብዚ ንላዕሊ ይውስኽ እዩ። ኦኬ ተለያ ኣብዚ ትሪእዎ ኣለኹም ገለ ምልክት ገይርልና ማለት እዩ። ከም ዝወሰኸ ይገብረልና። ከምኡ እውን ኣብዚ ፕለይ ኢልና እውን ክንሰምዖ ንኽእል ማለት እዩ። ኦኬ ክነጉድለሉ እንድሕር ደሊና በዛ ኣገባብ እዚኣ ከዓ ሴም ታይም ራይት ክሊክ ገይረ ኣውድዮ ጌን ኣቱ ማለት እዩ። ኣብኣ ዝኣቱ ንድሕሪኡ ብክንደይ ከጉድለሉ ደልየ ዘለኹ ማለት ንኣብነት ብ5 ወሲኸላ ነይረ፣ ሕጂ ብ5 ከጉድለላ። ስለዚ እዚኣ ማይናስ ጥራይ ኢና ንፅሕፍ ማለት እዩ። ማይናስ 5 እንድሕር ጌርናያ ብ5 ጎዲሉላ ማለት እዩ። ኦኬ ንብላ። ኣብዚ ርእይዎ እቲ ምልክት ሂብና ብ5 ጎዲሉ ማለት እዩ። ዋላ ዘ ሴም ሰሚዕናዮ ይጎድል ማለት እዩ። ኦኬ ከምዚ ጌርና ክንውስኸሉን ክነጉድለሉን ንኽእል ኢና ማለት እዩ። ካልእ ካብዚ ምጉዳልን ምውሳኽን ናይ ድምፂ ከይወፃና ከዓ ሓንቲ ከርእየኩም ደልየ ዘለኹ ኣብዚ ድምፂ ናትና ወይ ከዓ እቲ ሙዚቃ ናትና ቀስ ኢሉ ከም ዝጅምር ክንገብሮ ደሊና ኣለና። ነዚ ከዓ ከመይ ጌርና ንገብሮ ከርእየኩም እየ ማለት እዩ። እዚ ንዝተፈላለየ ኣገባባት ክንጥቀመሉ ንኽእል ኢና። ነዚ ከመይ ጌርና ንገብሮ? መጀመርያ እዛ ትሪእዋ ዘለኹም ፔን ቱል ትበሃል ንዓ ሰሌክት ንገብራ። ሰሌክት ኮይና ኣላ። ሕጂ ብድሕሪኡ ናብዚ ንመፅእ ማለት እዩ። እዚ ከምዚ ጌርና ክነግጅፎ ኢና ክረኣየና ምእንታን ፅቡቅ ገይሩ። ሕጂ እንታይ ደልየ ኣለኹ? እዚኣ ኢንትሮኣ የእትያ ዘለኹ። ኢንትሮኣ ቀስ ኢላ ከም ትጅምር ክገብራ ማለት እዩ። መጀመርያ ቦታ መርፅ ማለት እዩ። ሕጂ ንኣብነት ኣብዚኣ ክሕዛ ኣነ ሓንቲ ግዜ ክሊክ ክገብር ዓንከር ትገብረለይ ትሪእዋ ኣለኹም። ክረኣየትለይ ኣላ። ብድሕሪኡ ኣብዛ ጫፍ መፅአ ነዛ ላይን ንታሕቲ የጉድላ ማለት እዩ። ሜቢ እውን ክውስኸሉ እንድሕር ደልየ እውን ንዝኾነ ኣጋጣሚ ደልየ ክኸውን ይኽእል እየ። እዚ ከምዚ ገይረ ንላዕሊ ይውስኸሉ ማለት እዩ። ስለዚ ኣነ ሕጂ ንታሕቲ ከርእየኩም እየ። ትሪእዋ ኣለኹም እዚኣ 0 ገይረ ኣለኹ። ስለዚ እዚኣ ሙዚቃ እዚኣ ወይ እዛ ቮይስ እዚኣ ካብ 0 ትጅምር ማለት እዩ። ኣብነት ፕለይ ተለያ ንረኣያ። ርእይዋ ቀስ ኢላ ትጅምር ክርዳእኩም መታን ክሳብ ኣብዚ ከም ተኸለ ዋላ ቦታ እውን ንመርፀሉ። ክሳብ ኣብዚ ርእይዋ እንዳ ደየበት እንዳ ደየበት ቀስ ኢላ ኣብቲ ኦሪጂናል ድምፂ መፅያ ካብ ሽዑ ኖርማል ትኸይድ ማለት እዩ። ካብ 0 ተበጊሳ እንዳወሰኸት ትኸይድ ማለት እዩ። ካልእ እውን ኣብዚ ማእኸል ንኣብነት ድምፂ ክነጉድለሉ እንድሕር ደሊና ከምዚ ጌርና ኣንከር ጌርና ከም ትሪእዎ ዘለኹም እዚ ከምዚ ጌርና ክነጉድሎ ንኽእል ኢና ማለት እዩ። ናብ 0 ክንመልሶ ንኽእል ኢና። ከምዚ ጌርና 0 ገይረ ኣለኹ። ኣብነት ድምፂ ኣብዚ ላዕሊ ካልእ ትራክ እንድሕር ሃልዩ እሱ ጥራይ ይስማዕ ማለት እዩ። እዚኣ 0 ኮይና ኣላ፣ ዋላ ሓንቲ ክትስማዕ ኣይትኽእልን እያ። ኣብዚ ምስ መፀ ሽዑ ክትስማዕ ትጅምር ማለት እዩ። ስለዚ ከምዚ ጌርና እውን እቲ ድምፂ ክነጉድሎን ክንውስኸሉን ንኽእል ኢና ማለት እዩ። ኦኬ፣ ቀፂልና ንሪኣ ከዓ እቲ ናትና ድምፂ ብፍላይ ቮይስ እንድሕር ኮይኑ ከመይ ጌርና ኢንሃንስ ንገብሮ ወይ ከዓ ናቱ ኳሊቲ ከመይ ጌርና ንውስኸሉ ክንርኢ ኢና። ንኣብነት ካልእ ድምፂ ካብዚ ሶርስ ከምፅአ እዛ ከምዚ ገይረ ክስሕበ እየ። እዚኣ ሕጂ ዋላ ምስታ ቪድዮ ከምፅአ እየ። ኣብዚ ምፅኤና ኣለኹ። እዚኣ ሕጂ ተሰሚዕና እያ። ኣድቨርታይዝ ከምኡ እውን ንዝተፈላለየ ፕላትፎርምስ ከም በዓል ዩቲዩብ፣ ቲክቶክ፣ ኢንስታግራም ካልእን ካብ 0 ጀሚርኩም ክትሰርሑ ክሕግዘኹም እየን። ኦኬ፣ ሕጂ እንታይ ደሊና ኣለና? ናይዚኣ ኳሊቲ ንውስኸሉ ደሊና ኣለና። እንታይ ክገብር እየ? መጀመርያ ሰሌክት ክገብራ ነታ ደልያ ዘለኹ ብምልእታ ነዚኣ ሰሌክት ገይረ ኣለኹ። ብድሕሪኡ ናብዚ ኢፌክትስ ፓነል ኢና ክንከይድ። ኣብዚ ትሪእዎ ዘለኹም ኢሰንሻል ሳውንድ ዝብል ዘሎ ኣብኡ ክሊክ ንገብር። ብድሕሪ ከምዚ ይመፀልና ርእይዎ። ሕጂ ኣብዚ እንታይ እቲና ኣለና ክንፈልጦ ኣለና። መጀመርያ ሕጂ ናተይ ቮይስ እየ እትየ ዘለኹ። ስለዚ ዲያሎግ ክመርፅ እየ ማለት እዩ። ሙዚቃ ወይ ከዓ ደርፊ እንድሕር ኮይኑ ከዓ እንታይ ይመርፅ? ሙዚክ ትብለላ ኣብዚኣ ይመርፅ ማለት እዩ። ሕጂ ናተይ ግን ቮይስ ስለ ዝኾነ ወይ ከዓ ዘረባ ስለ ዝኾነ ዲያሎግ ክመርጽ እየ ማለት እዩ። ኣብዚኣ ክሊክ ክገብር። ብድሕሪኡ ኣብዚ ትሪእዎ ዘለኹም ፕሪሰት ክመርጽ እየ ማለት እዩ። ኣብዚ ዝተፈላለየ ፕሪሰት ኣሎ ከም ትሪእዎ ዘለኹም ዝብል ዘሎ ኣብዚ ብዙሕ ኣሎ። ክትፍትንዎ ትኽእሉ ኢኹም፣ ደስ ተኢልኩም ክትገብርዎ ትኽእሉ ኢኹም ማለት እዩ። ኣነ ግን ሕጂ እንታይ ከርእየኩም ደልየ ኣለኹ፣ እዛ ብሮድካስት ቮይስ ማለት እዩ። እዚኣ ሓንቲ ግዜ ኣብዚኣ ክሊክ ትገብሩ፣ ክሊክ ትገብሩ። ብድሕሪኡ ከምዚ ትሪእዎ ዘለኹም ባዕላ ኣጃስት ትገብረልና ማለት እዩ። እዚ ሕጂ ፕሪሰት እዩ፣ ሰት ዝኾነ ፕሪሰት እንታይ ማለት እዩ? ከምቲ ኣብ ቀዳማይ መዓልቲና ካልኣይ መዓልቲ ዝተዘራረብናዮ ናይ ሲኩዌንስ ሰት ዝኾነ ፕሮግራም ማለት እዩ። እዚ ሰት ዝኾነ እዩ። ስለዚ ዋላ ሓንቲ ምቅያር ኣየድልየናን። ኣብዚኣ ግን ኣብዛ ፕሪሰት ትብል ዘላ ኣብ ኣቲና ፖድካስት ቮይስ ንብላ እዚኣ ትሪእዋ ዘለኹም ኣብዚኣ ንመርጽ። ዘን ብድሕሪኡ ሰት ትኾነልና ማለት እዩ። ኢንሃንስ ኮይኑ ኣሎ ትሪእዎ ኣለኹም። ስፒች እቲ ዘረባ ኢንሃንስ ኮይኑ ኣሎ። እዚ ሃይቶ እንተገበርኩሞ እውን ጽቡቕ እዩ። ዳይናሚክ እዚ 4.0 ኣሎ ተወሰኩሞ እውን ኢትስ ኦኬ፣ ባት ኣብዚ ሰት ስለ ዝኾነ ጸገም ዘለዎ ኣይኮነን። እቲ ሌቨል እውን ተወሰኩሞ እውን ጸገም ዘለዎ ኣይኮነን፣ ንእሽተይ ማለት እዩ። ተዘይኮይኑ ግን እዚ ሰት ዝኾነ ስለ ዝኾነ ጽቡቕ እዩ ማለት እዩ። ከም ትሪእዎ ዘለኹም ሕጂ እዚ ረእይዎ እታ FX ትብል ነበረት ብጫ ነበረት እንታይ ኮይና ኣላ? ሰማያዊት ኮይና ኣላ ማለት እዩ። እቲ ኳሊቲ ናቱ ተመሓይሹ ተሰሚዕናዮ። ኣድቨርታይዝ ከምኡ እውን ንዝተፈላለየ ፕላትፎርምስ ከም በዓል ዩቲዩብ፣ ቲክቶክ፣ ኢንስታግራም ካልእን ካብ ዜሮ ጀሚርኩም ክትሰርሑ ክሕግዘኹም እየን። ከምዚ ክትሰምዕዎ ዝጸናሕኩም እቲ ድምጺ ተቐይሩ ኣሎ ማለት እዩ። ስለዚ ኣብዚ እንድሕር መሪጸ እውን ካልእ ድምጺ ይኾነልና ማለት እዩ። ስለዚ ከምዚ ጌርና እቲ ድምጺ ናትና ወይ ከዓ እቲ ሙዚቃ ክነመሓይሾ ንኽእል ኢና ማለት እዩ። ካልእ ኣብዚኣ ትሪእዋ ዘለኹም M ትብል ኣላ፣ እዚኣ 100 እንድሕር ጌርናያ ኣብዚ ትራክ እዚ ዘሎ ቮይስ ወይ ከዓ ዝኾነ ሙዚቃ ክኸውን ይኽእል እዩ፣ ዋላ ሓንቲ ኣይስማዕን ማለት እዩ። እንታይ ጌርናዮ ኣለና? 100 ጌርናዮ ኣለና፣ ዓጺናዮ ኣለና። ከምዚ ጌርና እውን ክንዓጽዎ ንኽእል ኢና ማለት እዩ። ኣብዚ ሕጂ ንኣብነት ሕጂ ፕለይ እንድሕር ጌረዮ ዋላ ኣብዚ ዋላ ሓንቲ ኣይስማዕን ማለት እዩ። 100 ጌረዮ ኣለኹ ማለት እዩ። ከምዚ ጌርና እውን ንገለ ኣማራጺ እውን ክንጥቀም ንኽእል ኢና። ከም ትሪእዋ ዘለኹም እዚኣ ታግል፣ እዚኣ መፍትሕ እዚኣ ሎክ ክንገብራ ንኽእል ኢና። ሎክ ተጌርናያ እዚኣ ርእይዋ። ብምልእታ እዛ ትራክ እዚኣ እንታይ ኮይና ኣላ? ተዓጽያ ማለት እዩ። ኣብዚ ግን እቲ ድምጺ ይስማዕ እዩ። ጃስት ኣብዚ ኤዲት ክንገብር ኣይንኽእል ኢና። ካብኡ እውን ከም ገለ ኣጋጣሚ ከይረኣናዮ እውን ክንድምስሶ ኣይንኽእል ኢና ማለት እዩ። እንታይ ኮይኑ ኣሎ? ተዓጽዩ ኣሎ ማለት እዩ። እዚ እውን ንገለ ኣማራጺ ክንጥቀመሉ ንኽእል ኢና ማለት እዩ። ኦኬ፣ ናይ ድምጺ ኣብዚ ወዲእና ኣለና። ቀጺልና ንሪኦ ኸዓ ናይ ከለር ወይ ከዓ ብርሃን ማለት እዩ። ኣብ ቪድዮ ከመይ ጌርና ከለር ነተዓራሪ ከምኡ እውን ላይት ከመይ ጌርና ነጉድለሉን ንውስኸሉን ክንርኢ ኢና። ኦኬ፣ ሕጂ ኣብዛ ቪድዮ እዚኣ ክንርኢ ኢና። እዛ ቪድዮ እዚኣ ከም ትሪእዋ ዘለኹም ኖርማል ኣላ። እቲ ናታ ብርሃን ከለር ኩሉ ኖርማል ኣሎ። ሕጂ ኣብዚኣ ኤግዛምፕል ክንርኢ ኢና ማለት እዩ። መጀመርያ ኣብዚኣ ክኣቱ ማለት እዩ። ኣብዚ ኢፌክትስ ፓነል ትሪእዎ ኣለኹም። ኣብዚ ሉሜትሪ ከለር ዝብል ይመርጽ ማለት እዩ። ኣብ ተሲንኩም ኣብዚ ኢፌክትስ ዝብል ዘሎ ክትኣትዉ ትኽእሉ ኢኹም። ክመጸኩም ይኽእል እዩ ሉሜትሪ ከለር ዝብል ማለት እዩ። ስለዚ ከምዚ መጺለይ ኣሎ ርእይዎ። ኣብዚ ብዙሕ ክነተዓራሪ ንኽእል ኢና። እቲ ኣገዳሲ ንዓና በብሓደ ክንሪኦ ኢና። መጀመርያ ግን ኣብዛ ትሪእዋ ዘለኹም ኢንፑት ሉትስ ትብል ኣላ። እዚ ከምቲ ዓንተወይ ክንሪኦ ዝጸናሕና ፕሪሰት እዩ፣ ሰት ዝኾነ ማለት እዩ። ንኣብነት ኣብዚ ናለኩም ትሪእዎ ትኽእሉ ኢኹም፣ ዋላ እውን ካብ ጉግል ካብ ዝኾነ ክተውርዱ ትኽእሉ ኢኹም። ሰት ዝኾነ ከለር ማለት እዩ። ንኣብነት እንድሕር ርኢናዮ እታ ቪድዮ መጀመርያ ሰሌክት ክንገብራ ኣለና። ሕጂ እዛ ቪድዮ እዚኣ ሰሌክት ኮይና ኣላ። ሕጂ ነዚኣ ክፈትና፣ እዚኣ ርእይዋ ክሊክ ክገብር ሓንቲ ግዜ ኣብዚ ርእይዎ እቲ ከለር እንታይ ኮይኑ ኣሎ? ተቐይሩ ኣሎ ማለት እዩ። ዘ ሴም ታይም እውን ከምዚ ገይረ ነዚ ኩሉ እንድሕር ፈቲነዮ ከምዚ በበይኑ መጸለይ ማለት እዩ። በበይኑ ከለር ኣለዎ። ምስዚ ፕሪሰት እዚ ጽቡቕ እንድሕር መጺልኩም እቲ ቪድዮኹም ከምዚ ክትጥቀሙ ትኽእሉ ኢኹም፣ ጸገም የብሉን። እንተዘይኮይኑ ግን ባዕልና ክንውስኸሉን ክነጉድለሉን፣ ባዕልና ክንውስኸሉን ክነጉድለሉን ኢና ማለት እዩ። ስለዚ ኣብዚኣ ናን ንመርጽ ማለት እዩ። ብድሕሪኡ እትሪእዎ ዘለኹም ብምሉእ ዜሮ ዜሮ መጸለይ ማለት እዩ። እታ ቪድዮ ናተይ ከምታ ነበረታ ኦሪጂናል ኣላ ማለት እዩ። ኣብዚ ሕጂ እቲ ኖርማል ክንሪኦ ኢና። መጀመርያ እዚ ተምፕሬቸር ኢና ክንርኢ። ተምፕሬቸር ማለት ናቱ ዋይት ባላንስ ማለት እዩ። እዚ ማራ እንድሕር ኣጉዲልናዮ እቲ ቪድዮ እንታይ ይኸውን? ናብ ሰማያዊ ይቕየር ማለት ሰማያዊ ዓይነት ይኸውን። ርእይዋ እታ ቪድዮ፣ ኣብዚ ርእይዎ እቲ ቪድዮ። ተምፕሬቸር ከምዚ ኢልና እንድሕር ወሲኽና ኣሎ ኸዓ እቲ ቪድዮ ቀይሕ ይኸውን ማለት እዩ። ስለዚ ኣብዚ ርኢና ምስቲ ቪድዮና ዝሰማማዕ ወይ ከዓ ነቲ ቪድዮና ዘገድሶ ንገብረሉ ማለት። ንኣብነት ክስእሎ ከለኹ ኣነ ሕጂ ናብ ብሉው ዓይነት እንድሕር ከይድኒ ኣብዚ እንታይ ክገብረሉ ኣለኒ ማለት እዩ? ቁሩብ ተምፕሬቸር ውስኽ የብለሉ፣ ኖርማል ይመጸለይ ማለት እዩ። ካልእ እታ ኣብ ትሕቲኣ ዘላ ኸዓ ቲንት ትብል ዘላ ኸዓ እዚ ዳርጋ ከምኡ ዓይነት እዩ፣ ግን እዚ ኸዓ ካብ ሰማያዊ ናብ ግሪን ዓይነት ማለት እዩ። በዚ ብየማን እንድሕር ርኢና ኸዓ ካብቲ ብጫ ወይ ቀይሕ ነበረት ከዓ ናብ ፐርፕል ዝኸደ ይውስኽ ማለት እዩ። ከምኡ ዓይነት ይገብረለይ ማለት እዩ። እዚ ሕጂ ብዙሕ ኣየድልየናን እዩ። ተምፕሬቸር ጥራይ ንውስኸሉን ክነጉድለሉ ንኽእል ማለት እዩ። ካልእ ኣብዚ ቶን እንድሕር ኣቲና ኸዓ ኤክስፖዠር ማለት እዩ። ኤክስፖዠር ሕጂ ብርሃን ማለት እዩ። እዚ እንድሕር ኣጉዲልናዮ እቲ ብርሃን ናቱ ይውሕድ ማለት እዩ። ኣብቲ ቪድዮ ርእይዎ። ተወሲኽና ኣሎ ኸዓ እንታይ ይኸውን? ብርሃን ናቱ ይውስኽ ማለት እዩ። ሕጂ እቲ ቪድዮና እንድሕር ጽልምት ዝበለ ተኾይኑ ወይ ከዓ ብርሃን እንድሕር ጎዲልዎ ኣብዚ መጺና ክንኣርዮ ንኽእል ኢና ማለት እዩ። ብድሕሪኡ ኮንትራስት ዝብል፣ ኮንትራስት ድምቀት፣ ከምዚ ድምቀት ዓይነት ማለት እዩ። እዚ ሕጂ እንድሕር ወሲኽናሉ እቲ ቪድዮና ድምቕ ይብል፣ ከም ሳቹሬሽን ዓይነት ዝበዝሖ ይኸውን ማለት እዩ። ድምቕ ይብል። ድሕሪ ኣጉዲልና ኣሎ ኸዓ ህስስ ይብል ማለት እዩ። ብትግርኛ ቁሩብ ክትገልጾ ክብድ ይብል እዩ ቃላት። ድሕሪኡ ሃይላይትስ፣ እዚ ሕጂ ሃይላይትስ ከምዚ ጸሓይ ወይ ዝኾነ ብርሃን እንድሕር ማራ በዚሕዎ፣ ንኣብነት ጻዕዳን ጸሊምን ትስእል እንድሕር ሃሊኻ፣ ነቲ ጸሊም ኢልካ ብርሃን ቁሩብ ትውስኾ ምሽ፣ እቲ ጻዕዳ ሽዑ ማራ ባዕ ሃይላይት በዝሕ ማለት እዩ። ስለዚ ከምዚ ጌርና ከምኡ እንድሕር ኮይኑ ሃይላይት ኣጉድል ነብለሉ ማለት እዩ። ሻዶው ከዓ እዚ ኸዓ ኣንጻሩ ማለት እዩ። እንታይ ይኸውን? ነቲ ጸሊም እንታይ ይኸውን? ማራ ይጽልምት ማለት እዩ። ስለዚ ሻዶው ውስኽ ተቢልና ኣሎ ኸዓ እንታይ ይኸውን? ጽላሎት ዓይነት ወይ ከዓ ጸልማት ነበረ ኸዓ እንታይ ይኸውን? ይበርህ ማለት እዩ። ብርሃን ቁሩብ ይውስኽ ማለት እዩ። ድሕሪ ኣጉዲልናዮ ኸዓ ኦፖዚት ናቱ እንደገና ይጽልምት ማለት እዩ። ኦኬ፣ ከምዚ ጌርና ነተዓራርዮ ንኽእል ኢና ማለት እዩ። ከምኡ እውን ኣብዚ ብቁጽሪ እውን ክንጽሕፍ ንኽእል ኢና። ስፔሻሊ ግን ነዚ ከምዚ ጌርና ነቲ ቪድዮ እናረኣና ክነተዓራርዮ ዝያዳ በለጽ ማለት እዩ። ቀጺሉ ዋይትነስ እዩ። እዚ ኸዓ እቲ ጻዕዳ ክፋል ናይቲ ቪድዮ ማለት እዩ። እቲ ዋይት ናቱ ተጉድለሉ ትውስኸሉን ማለት እዩ። እዚ ክንውስኸሉን ክነጉድለሉን ከለና ዝያዳ እቲ ጻዕዳ ነገር እዩ ዝቕየር ማለት እዩ። ኦኬ፣ ዘ ሴም ከዓ ብላክ ከዓ ከምኡ ማለት እዩ። ኦፖዚት ናይቲ ጻዕዳ፣ እቲ ብላክ ናትና ኣብቲ ቪድዮ ዘሎ ብላክ እሱ ዝያዳ ይጎድልን ይውስኽን ማለት እዩ። በዚ እንድሕር ኣንቀሳቒስናዮ። ኦኬ፣ ሪሰት ኤንድ ኣውቶ ዝብል ዘሎ ኸዓ እዚ እቲ ዝሰራሕናዮ እንተዘይፈቲናዮ ሪሰት ተጌርናዮ ብምሉኡ ናብ ምንታይ ይምለስ? ናብ ዜሮ ይምለስ ማለት እዩ። ንኣብነት ሕጂ ርእይዎ፣ እዚ ገሊኡ ወሲኸሉ ገሊኡ ኣጉዲለሉ ኣለኹ። ሪሰት እንድሕር ኢለ ብምሉኡ ይምለስ፣ ናብ ዜሮ ይምለስ ማለት እዩ። እዚ ኸዓ ከምቲ ኦሪጂናል ነበሮ ይኸውን ማለት እዩ። ኦኬ፣ ብድሕሪኡ ዘሎ ኸዓ ሳቹሬሽን፣ እዚ ሕጂ ድምቀት ናይቲ ቪድዮ ማለት እዩ። ርእይዎ፣ እንድሕር ኣጉዲልናሉ ናብ ብሉ ኤንድ ዋይት ዓይነት ትጸሪ ርእይዎ። ተወሲኽናሉ ኸዓ ማራ ቀይሕ ሳቹሬሽን ከም ድሙቕ ዓይነት ይኸውን ማለት እዩ። ስለዚ እዚ ኸዓ ነቲ ቪድዮ ናትና እንዳረኣና ክንውስኸሉን ክነጉድለሉን ንኽእል ኢና ማለት እዩ። ኦኬ፣ ስለዚ ከምዚ ጌርና እቲ ናትና ከለር ወይ ከዓ እቲ ናትና ብርሃን ናይቲ ቪድዮና ከምዚ ጌርና ክነተዓራርዮ ንኽእል ማለት እዩ። እዚኦም ክንሪኦም ዝጸናሕና ቤዚክ ኮሬክሽን እዮም ዝበሃሉ፣ እዚኦም ብምልኦም ማለት እዩ። ካልእ እውን ካብዚ ኣድቫንስ ዝኾነ እውን ኣብዚ ንህለ። ኣብዚ እውን ነቲ ቪድዮና እንዳረኣና ከነተዓራሪ ንኽእል ኢና። ሕጂ ግን ኣብዛ ቤዚክ ኮሬክሽን ጥራይ ትኣኽለና ማለት እዩ። ሕራይ እምበኣር ክቡራት ኣሕዋት፣ ናይ ሎምዓንቲ ሻሙናይ መዓልቲ ቪድዮ ኤዲቲንግ ኣብ ፕሪመር ፕሮ ኣብዚ ወዲአ ኣለኹ። ክሳብ ብቐጻሊ ቪድዮ ንራኸብ፣ ሳብስክራይብ፣ ላይክ፣ ሸር ኣይትረስዑ። ሰሰናዩ።